ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትኾኑ ዝኸበርኩምን ዝኸበርክን ተኸታተልቲ ኣገልግሎት ቴሌቪዥን ኤርትራ? ንሎሚ ኣብ መጽሓፍቲ ዘተኮረ ትሕዝቶ ክህልወና እዩ። ጋሻና ድማ ፕሮፌሰር ታደሰ መሓሪ እዩ። ፕሮፌሰር ታደሰ መሓሪ ነዊሕ ዓመታት ከም መምህር፣ ከም ዲን፣ ከምኡ ተሓጋጋዚ ወይ ድማ ግዝያዊ ኣመሓዳሪ ዩኒቨርሲቲ ኣስመራ፣ ከምኡ ድማ ፈጻሚ ዳይሬክተር ላዕለዎት ትካላት ትምህርቲ ኤርትራ ኮይኑ ነዊሕ ዓመታት ዘገልገለ ምሁር እዩ። ብዘይካዚ ድማ ኣብ ዝሓለፈ ዓመታት ሓሙሽተ ዓበይቲ ምርምራዊ መጽናዕታዊ ትሕዝቶ ዘለወን ዓበይቲ መጽሓፍቲ ዘሰናደ እዩ። ብዘይካቲ ኣብ ዝተፈላለየ ዋዕላታትን ካልእን ዘዳለዎ። እዘን መጽሓፍቲ እዚአን ንሕብረተሰብ ኤርትራ ብቐጥታ ዘገልግላ ትሕዝቶ ዘለወን እየን። ፈለማ Higher Education in Eritrea ትብል እያ ተሓቲማ። ብድሕሪኡ Disability ተሓቲማ። ብድሕሪ እዚ ድማ ኣእምሮኣውን ምዕባላውን ስንክልና፣ እዚ ነቲ ማሕበር ዝተወፈየ መጽሓፍ እዩ። ብድሕሪ እዚ ድማ ዘመናዊ ትምህርቲ ኣብ ኤርትራ ካብ 1840 ክሳብ 2020 ዝብል፣ ብዘይካ እዚ ድማ እዚኣ ከም መምሃርን ከም መወከስን ኮይና ተገልግል Fundamentals of Plant Tissue Culture ዝብላ መጽሓፍቲ ዘሰናደ እዩ። ፕሮፌሰር ኣዝዩ ፍሉጥ ሰብ እዩ። ሎሚ ግን ኣብዘን መጽሓፍቱ ኣተኪርና ኢና ከነዕልል። በታ ቀዳመይቲ መጽሓፍካ ክንጅምር፣ Higher Education in Eritrea ኣብ 2019 እያ ተሓቲማ እሞ፣ እንታይ እዩ መበገሲ ነይሩ? እቲ ድሕረ ባይታ ናይ ትምህርቲ ኣብ ኤርትራ ከ እንታይ እዩ ዝመስል ነይሩ? የቐንየለይ ተስፋ ኣለም፣ ነዚ ዕድል እዚ ሂብካ ኣብዚ ስቱድዮ መጺኤ ሓሳባተይ ክገልጽ ስለ ዝዓደምካኒ ብጣዕሚ የመስግነካ። ከምቲ ኣቕድም ኣቢልካ እውን ዝገለጽካዮ፣ ካብ መጀመርያ ጀሚረ ስርሐይ መምህር ከም ምዃኑ መጠን ካብ ሃይ ስኩል ጀሚረ፣ ካብ ካልኣይ ደረጃ ቤት ትምህርቲ ጀሚረ እየ መምህር ኮይነ። ድሕሪ 12 ዓመት ኣብ ካልኣይ ደረጃ ቤት ትምህርትታት፣ ዝተፈላለዩ ቤት ትምህርትታት ምምሃረይ ከዓ፣ ናይ ማስተርስ ደረጃ ትምህርተይ ምስ ወዳእኹ ናብ ዩኒቨርሲቲ ኣስመራ ኣትየ ከም መምህር ተቖጺረ። ዳሕራይ እውን ኣብ ዝተፈላለየ ጽፍሕታት ክሰርሕ ጀሚረ ማለት እዩ። ስለዚ ኩሉ ግዜ ሕልሚ ዝነበረ፣ እቲ ስርሐይ እውን መምህርና ስለ ዝኾነ፣ ብዛዕባ ትምህርቲ ዝምልከት መጻሕፍቲ ክጽሕፍ ብዙሕ ድልየት ነይሩኒ። ምስቲ ዝነበረኒ ጸቕጢ ናይ ስራሕ ግን ብዙሕ ኣድማዕነት ኣይረኸብኩሉን ኣብቲ መጀመርያ። ዳሕራይ ግን እቲ ጸቕጢ ቁሩብ እንዳፈኾሰለይ ምስ መጸ፣ እዘን ዝጠቐስካየን መጻሕፍቲ ከበርክት ጀሚረ ማለት እዩ። ስለዚ እታ ቀዳመይቲ መጽሓፈይ Higher Education in Eritrea ትብል እያ። እዚኣ ድሕሪ ብዙሕ ጻዕሪ ኣብ 2022 እያ ባይዘወይ ተሓቲማ። እወ። ሕጂ እዛ መጽሓፍ እዚኣ ትሕዝቶኣ ብጠቕላላ ብዛዕባ ላዕለዋይ ትምህርቲ ኣብ ኤርትራ እኳ እንተኾነ፣ ኣብተን መጀመርያ ሰለስተ ምዕራፋት ግን ሓፈሻዊ መእተዊ ኮይኑ፣ ብዛዕባ ትምህርቲ ኣብ ኤርትራ እንታይ ይመስል ነይሩ፣ ኣብ ግዜ መግዛእትታት ጥልያን፣ እንግሊዝ፣ ፌደሬሽን፣ ብድሕሪኡ ኣብ ግዜ ኢትዮጵያ፣ ኣብ ብረታዊ ቃልሲ ዝነበረ ትምህርቲ ብምሉእ ከም መእተዊ ኣምጽያ፣ ዳሕራይ ናብቲ ናይ ላዕለዋይ ትምህርቲ ከኣ ትቕጽል ማለት እዩ። ስለዚ ኩልና ከም ንፈልጦ ላዕለዋይ ትምህርቲ ኣብ 1959 እዩ ጀሚሩ፣ ብናይ ጥልያን ሚስዮናውያን። ካብኡ ጀሚሩ ዝነበረ ትምህርቲ ከመይ ገይሩ እንዳማዕበለ ከይዱ፣ ናብ ኣስመራ ዩኒቨርሲቲ፣ ብድሕሪኡ ናብዘን ትካላት ላዕለዎት ትምህርትና ብኸመይ ደረጃ ተመሓላሊፉ፣ እንታይ ትሕዝቶ ነይርዎ፣ እንታይ ጸገማትን እንታይ ብድሆታትን ነይርዎ፣ ብኸመይ ተሰጊሩ፣ ዝታት ብጠቕላላ ብዙሕ ጽሑፋት ተወኪሰ ዘዳለኽዎ መጽሓፍ እዩ። ስለዚ ጠቓሚ ክኸውን ተስፋ እገብር። ጽቡቕ። ኣብቲ መጽናዕቲ ወይ ድማ ኣብቲ ታሪኻዊ ሓበሬታ ኸ፣ እቲ ስርዓተ ሓበሬታ፣ እቲ ምንጪ ሓበሬታታትካ ከመይ ትገብር ነይርካ? እወ፣ ሕጂ እቲ መብዛሕትኡ እቲ ሓበሬታ ዝኣከብክዎ ካብ ናይ ዩኒቨርሲቲ ኣስመራ ዝነበረ ዶኪመንትታት ኮይኑ፣ ብተወሳኺ ካብ ምርምርን ስነዳን ናይ ህዝባዊ ግንባር፣ ኣብኡ ብዙሕ ዶኪመንትታት ስለ ዘሎ፣ ካብኡ ተወኪሰ ክሳብ ኢንተርቪው ዝገበርኩም ሰባት እውን ኣለዉ። ዶክተር ኣሰፋ ተኽለ ዝበሃሉ ቀዳማይ ኢትዮጵያዊ ማለት ኤርትራዊ እዮም ከም መበቆሎም፣ ግን ሽዑ ኣብቲ ግዜ እቲ ኤርትራ ኣብ ትሕቲ ኢትዮጵያ ስለ ዝነበረት ቀዳማይ ኢትዮጵያዊ ፕሬዚደንት ኮይኖም ዝተመዘዙ ድሕሪ ተን ደናግል እዮም ነይሮም። ኣብ ሕቡራት መንግስታት ኣሜሪካ እዮም ዝነብሩ ነይሮም። ብዙሕ ጥዕና እኳ ኣይነበሮምን። ሕጂ ኣብዚ እዋን እዚ ዓሪፎም እዮም፣ ነብሶም ብሰማይ ይምሓሮ። ግን ወዶም ረኺበ ከምዚ ዓይነት መፅሓፍ ፅሕፍ ኣለኹ እሞ ሓበሬታታት ደሊ ኣለኹ ምስ በልኩ ብቴሌፎን ተራኺብና፣ ብኢሜይል ገይሩ ብዙሕ ሓበሬታታት ሰዲዱለይ። እቲ ዝረኸብኩ ሓበሬታታት ኣብኡ ስፊረ ኣለኹ። ብዙሕ ጠቓሚ፣ ኣዝዩ ጠቓሚ ነቲ ታሪክ ናይ ላዕለዋይ ትምህርቲ ኣብ ኤርትራ ብኸመይ ማዕቢሉ ብዙሕ ኣበርክቶ ዝገበረ እዩ ማለት እዩ። ስለዚ ብዙሕ ሰነዳት ተወኪሰ እየ፣ ብዙሕ ኢንተርቪው ገይረ ዘዳለኽዎ መፅሓፍ እዩ። ፅቡቅ። ብድሕሪኡ እዛ ዲስኤቢሊቲ ኢኻ ሓቲምካያ። ኣጋጣሚ ምስ ናይ መምህር ማና ተስፋዝጊ ብሓንሳብ እየን ተመሪቐን ኣብዚ ናይ ኮንፈደሬሽን ሰራሕተኛታት ማለት እዩ። ብዙሕ ሰብ እውን ተኸታቲልዎ ነይሩ። ስለምንታይ እዚ መፅሓፍ እዚ ብፍላይ ከዓ እታ ኣብዚኣ ጥቕሲ ስፊርካያ ዘለኻ ከዓ ተንካፊት እያ። ስንክልናስ ዘይምኽኣል ኣይኮነን እያ ትብል። ከም ብዙሕ እዋን እንታይ ይበሃል፣ ስንኩል ኣእምሮም፣ ስንኩል ኣካል እምበር ስንኩል ኣእምሮ የለን እዩ ዝበሃል እሞ ኣብዛ ናትካ ከዓ ፍልይ ኢላ ኣላ። እወ፣ ሕጂ እዛ መፅሓፍ እዚኣ ኢንፋክት በጋጣሚ እያ ተቐሪባ ክብለካ ክእል። ምክንያቱ እዛ ዘመናዊ ትምህርቲ ኣብ ኤርትራ ትብል መፅሓፍ ኣብ ዘዳልወሉ ዝነበርኩ ግዜ ብዙሕ ሓበሬታታት ንምእካብ ናብ ቤት ትምህርቲ ፅሙማን፣ ናብ ቤት ትምህርቲ ዓይነ ስውራን ኣብርሃ ባህታ፣ ናብዞም ቤት ትምህርቲ ናይ ኣእምራውን ምዕባላውን ስንኩላን ኤርትራ፣ ኮታ ናብ ኩሉ ቦታታት፣ ናብ ማሕበር ስንኩላን ኤርትራ፣ እዞም እወ፣ ሓርበኛታት ስንኩላን ኤርትራ፣ ናብ ኩሉ እየ በፂሐ። ኣመን እዩ ዝያዳ ተሓጋጊዙኒ ክብለካ ክእል፣ ዶክተር ማርቲን ዝበሃል ናይ WHO፣ ናይ ውድብ ጥዕና ዓለም ተፀዋዒ ዝነበረ ኣብ ኤርትራ። ኣጋጣሚ ኮይኑ ኣብ ኣዝመራ ፓላስ ኣብቲ ጂም ንራኸብ ስለ ዝነበርና፣ ከምዚ ከምዚ ዓይነት ሓሳብ የበግስ ኣለኹ እሞ እንታይ ክትሕግዘኒ ትኽእል ኢንፎርሜሽን እንተ ደኣ ኣልዩ ኮይኑ ኢለዮ። ብዙሕ ዳውንሎድ ገይሩ ሓደስቲ ሓበሬታታት ሂቡኒ ማለት እዩ። ሕጂ እቲ ቀንዲ ዕላማ ዝነበረ እዚ ስንክልና ኣፍልጦ ስለ ዘየለ ኣብዚ ዓዲ፣ እቲ ጠቕላላ ሕብረተሰብ ኣፍልጦ መታን ከዕቢ፣ ኣፍልጦ መታን ክረክብ ዝብል ዕላማ እዩ ነይሩ። ግን እቲ ትረኽቦ ሓበሬታ ብእንግሊዝኛ ስለ ዝኾነ መጀመርያ ብእንግሊዝኛ ከዳልዋ ኣለኒ፣ ዳሕራይ ግን ናብ ትግርኛ ክትርጉም ኣለኒ ኢለ ኣበጊሰያ። ስለዚ እታ ዘመናዊ ትምህርቲ ኣብ ኤርትራ ትብል ቅድሚ ምሕታማ ንዓ ነዛ መፅሓፍ እዚኣ ኣዳልየ ኣብ ሕትመት ኣብቂዐያ ማለት እዩ። ፅቡቅ። ኣብቲ ካልኣይ ምዕራፍ ገፅ 22 ሕጂ ካብቲ እንታይ በሃል እያ ተበጊሳ። መጀመርያ እንታይ እዩ ስንክልና፣ ዓይነታቱ ኩሉ ዝርዝራት ኣምፂኻ፣ እቲ ካልኣይ ክፋል ኣብ ኤርትራ እዩ። እንታይ እዩ ድመስል እቲ ኣብ ኤርትራ ትረኽቦ ዝነበርካ ሓበሬታ ኸ? ሕጂ ኣብ ኤርትራ እንታይ እዩ ዝመስል? ንርዱእ ምኽንያታት በቲ ዝነበረ ናይ 30 ዓመት ሓርነታዊ ኩናት ብዙሓት ስንኩላን ኣለውና እንዲዮም። ሕጂ እሱ ተኻቲቱ ኣሎ ብኡ ማለት እዩ። ካብቶም ማሕበር ስንኩላን ሓርበኛታት ኤርትራ ዝረኸብኩ ሓበሬታ ኣብኡ ስፊረ ኣለኹ። ጠንቅታት ናይ ስንክልና እንታይ እዩ? ብዓብዩ ግን ሕጂ እንዳበዝሐን ዝያዳ እንዳኾነን ኣብ ዓለም እውን ብምሉኡ እንዳዛየደ ዝኸይድ ዘሎ እዚ ኣእምራውን ምዕባላውን ስንክልና ዝበሃል እዩ። ሕጂ እቲ ቀንዲ ኢንፋክት ዕላማይ ዝነበረ ነዚኣ ናብ ትግርኛ ተርጒመ እቲ ሓፋሽ ህዝቢ፣ እቲ ሰፊሕ ህዝቢ ኣፍልጦ መታን ከዕቢ ብዛዕባ ስንክልና እዩ። ምክንያቱ ብዛዕባ ስንክልና ዘለና ኣፍልጦ ኣብዚ ሃገር ኣዝዩ ድሩት እዩ፣ ኣዝዩ ውሱን እዩ። ብኡ በዚ ምክንያት እዚ ከዓ ኩሎም እዞም ኣእምራዊ ምዕባላዊ ስንክልና ዘለዎም ስድራ ቤታት ደቆም ሰብ ከይሪኦም እንዳሓብኡ፣ ምክንያቱ መርገም፣ ካብ መርገም ዝመፀ እዩ፣ ካብ ሓጢኣት እዩ ገለ እናተባህለ ብዙሕ ተኣሽሙ ይግበር ስለ ዝነበረ ንስታሲ ክነዕርዮ ክንክእል ኣለና ዝብል ዕላማ እዩ ነይሩኒ። ከምኡ ስለ ዝተገብረ እቲ ማሕበር ኣእምራውን ምዕባላውን ስንኩላን ኤርትራ እውን ብዙሕ ጎስጓስ ይገብር ስለ ዘሎ ምስ ሚኒስትሪ ዕዮን ማሕበራዊ ድሕነትን ኮይኖም ሕጂ እቲ ኣፍልጦ ኣብ ዝሓሸ ደረጃ ኣሎ ክበሃል ይከኣል ማለት እዩ። ሕጂ ካብዚኣ ተበጊሰ ከዓ እታ ኣእምራውን ምዕባላውን ስንክልና ኣብ ኤርትራ ትብል ብዛዕባ intellectual and developmental disability ማለት እዩ። እንታይ ይጠንቁ፣ ከመይ ኣማፃፅኡ፣ ከመይ ጌርና ክንሕዞ ኣለና ዝብል ብትግርኛ ኣሕቲመ ንማሕበር ኣእምራውን ምዕባላውን ስንኩላን መናበይ ነቶም ምስ ኣእምራውን ምዕባላውን ስንኩላን ዘለዉ ደቅና ክውዕል ኣወፍየዮ፣ ድሮ ተመሪቑ ኣብ መሸጣ በፂሑ ኣሎ ማለት እዩ። ፅቡቅ። ኣብቲ ገጽ 124 5 ዘሎ ብዛዕባ እንታይ እዩ እቲ ኣእምራዊ ስንክልና ዝብል ኣሎ። ሕጂ እቲ መረዳእታ እዩ ዝብገስ እሞ፣ እንታይ እቲ መብዛሕትኡ ግዜ ጥዕና ኣእምሮ ንበይኑ ይተሓዝ እዩ። ስንክልና እውን ንበይኑ ይተሓዝ እዩ እሞ፣ እንታይ እቲ ሓደ ኣካለ ጉዱእ ንብሎ ናይ ኣእምሮ? እዋ፣ ሕጂ ኣእምራዊ ስንክልና ክንብል ከለና እቲ ኣእምሮ ናይ ሓደ ህፃን ብግቡእ እንተ ደኣ ዘይማዕቢሉ ዝመፅእ ጠንቂ እዩ ማለት እዩ። ሕጂ ነዚ ጠንቅታቱ ብዙሓት እዮም። ክሳብ ሕጂ ኢንፋክት እዚ እዩ ተባሂሉ ብንጹር ዝተፈልጠ የለን፣ ግን ክኸውን ዝኽእል ጠንቅታት ብዙሕ ይግለጽ እዩ ማለት እዩ። ስለዚ እዚ ብዙሕ ጠንቅታት ስለ ዘለዎ ምናልባት ኣብ ግዜ ነፍሰ ጾር ኣብ ዝኾናሉ ኣዴታት ዝወስድኦ መድሃኒታት ክኸውን ይኽእል፣ ኣልኮል ዝሰትያ እንተ ደኣ ኮይነን፣ ሽጋራ ዘትክኻ እንተ ደኣ ኮይነን ሓደ ጠንቂ ክኸውን ይኽእል እዩ ይብል እቲ መጽናዕታት ማለት እዩ። ካልእ ኣብ ግዜ ወሊድ ኣዴታት ኣብ ዝሓርሳሉ ግዜ እቲ ህፃን ክወፅእ ከሎ እታ ዕትብቲ ትበሃል ሓደ ሓደ ግዜ ኣብ ክሳዱ ትሕነቕ እሞ ዝተወሰነ ካልኢታት ዋላ ኦክሲጅን እንተ ደኣ ዘይረኺቡ እቲ ሓንጎል ብዙሓት ካብቶም ዋህዮታት ክሞቱ ይጅምሩ። እዚ ከዓ ሓደ ጠንቂ ናይ ኣእምራዊ ስንክልና ክኸውን ይኽእል እዩ። ካልእ ብተፈጥሮ ዝውለድ ኣብ ዓንዲ ሕቆና ኣለዉ እንዲዮም መትንታት ናይ ካብ ሓንጎል ጀሚሮም ናብ ኩሉ ኣካላትና ዝኸዱ። ሕጂ ንሳቶም ከይማዕበሉ እንተ ደኣ ተወሊዶም፣ ንኣብነት ሓደ ህፃን ሲ ድሕሪ 39 ወይ 40 ሰሙናት እዩ ዝውለድ እቲ ንቡር ህፃን ንብሎ። ቅድሚ ሕርሲ ወይ ከዓ ቅድሚ እቲ ንቡር ሕርሲ ዝውለዱ ህፃናት ግን እቲ መትንታት ከይማዕበለ ከሎ እንተ ደኣ ተወሊዶም ንኸምኡ ስንክልናታት ከዓ የቃልዖም ማለት እዩ። ስለዚ ብዙሕ ጠንቅታቱ፣ እቲ ጠንቅታቱ ፈሊጥና ግን ዳሕራይ ከመይ ጌርና ክንኣልዮ ኣለና ወይ እንታይ ኣልያታት ክግበር ኣለዎ ዝብል ብዙሕ ሓበሬታታት ዝሓዘ እዩ ማለት እዩ። ኣብ ግዜ ሕርሲ ይፍለጥ ይብልዎ፣ ሓደ ሕብሪ ከዓ ይብልዎም ብዙሕ ግዜ ከም ዝበሃል። ውልድ ምስ በለ እዩ ዝፍለጥ፣ ናይ ገሊኦም ግን ግዜ ይወስድ ይበሃል። ኣብ መጽናዕትኻ እንታይ ረኸብካ? እዎ፣ ሕጂ እቲ ግዜ ሕርሲ ክፍለጥ ዝኽእል እንታይ እዩ? ሓደ ህፃን ኣብ ክንዲ ሕብሩ ኖርማል ኮይኑ ዝውለድ ናብ ፔል እንታይ ኢና ንብሎ፣ ናብ ፍሕሹው ዝበለ ነገር እንተ ደኣ ተወሊዱ፣ ሕጂ እዚ ህፃን እዚ ሓንጎሉ ኦክሲጅን ከይረኸበ ንዝተወሰነ ካልኢታት ጸኒሑ ኣሎ ማለት እዩ። ሕጂ እዚ ብዙሕ ጸገማት ክፈጥረሉ ይኽእል እዩ። ምኽንያቱ ንዝተወሰነ ካልኢታት ዋላ እቲ ሓንጎል እንተ ደኣ ኦክሲጅን ዘይረኺቡ፣ እቲ ዝግባእ ደም ናብኡ እንተ ደኣ ዘይከይዱ፣ ብዙሓት ዋህዮታት ዓንዮም ኣለዉ ማለት እዩ፣ ሞይቶም ኣለዉ ማለት እዩ። ስለዚ ናብ ስንክልና ከድህበሉ ይኽእል እዩ ማለት እዩ። ዘመናዊ ትምህርቲ ኣብ ኤርትራ፣ እቲ ዘመናዊ ዘብለና ምኽንያት እንታይ እዩ? ዘመናዊ ዝተባህለትሉ ምኽንያት እንታይ እዩ? ቅድሚ እዚ ትምህርቲ፣ ስሩዕ ትምህርቲ ምጅማሩ ኣብ ሃገርና፣ ኣብ ኣብያተ ክርስቲያናት፣ ኣብ ገዳማት፣ ኣብ መሳጊድ ዝወሃብ ትምህርቲ ነይሩ እዩ። ሕጂ ካብኡ ንምፍላዩ ተባሂሉ ዝተዋህበ ስም እዩ ዘመናዊ ትምህርቲ ኣብ ኤርትራ ኢልና ዘለና። ካብቲ ኣብ ቤተ ክርስቲያናትን ኣብ ገዳማትን ኣብ መሳጊድን ዝወሃብ ዝነበረ ትምህርቲ ዝተፈልየ ምዃኑ ንምርዳእ እዩ ማለት እዩ። እዚ ከዓ ካብ 1840 ክሳብ 2020 ዝዝርጋሕ ናይ 180 ዓመት ትምህርቲ፣ ምዕባለ ናይ ትምህርቲ ኣብ ኤርትራ ዝገልጽ መጽሓፍ እዩ ማለት እዩ። ቅድሚ ጥልያን ምእታው እቲ ትምህርቲ ከመይ ነይሩ? እወ፣ ሕጂ ኩልና ከም ንርድኦ ኣብዚ ሃገርሲ ትምህርቲ ምስ ምትእትታው መግዛእቲ ጥልያን ዝኣተወ እዩ ዝመስለና ነይሩ። መግዛእቲ ጥልያን ሕጂ ብ1890 እዩ ኣብ ኤርትራ ኣትዩ። እዚ ትምህርቲ እዚ ግን ብ1840 ቅድሚኡ ዝነበሩ ሚስዮናውያን ብባፅዕ ገይሮም ዝመፁ፣ ብባፅዕ ብዓሰብ ዝመፁ ዝነበሩ ሚስዮናውያን። ኢንፋክት እዞም ኣብቲ መፅናዕተይ ከም ዝረኸብኩ ብ1840 እዞም ላዛሪስት ሚስዮን ዝበሃሉ ናይ ፈረንሳ ሚስዮናውያን ብባፅዕ ኣትዮም እዮም እዚ ትምህርቲ እዚ ጀሚሮሞ። ስለዚ ካብ 1840 ኣትሒዙ እዩ ትምህርቲ ተጀሚሩ። ብድሕሪኡ ከዓ እዞም ካቶሊካዊ ሚስዮናውያን እውን እንደገና ጀሚሮም ትምህርቲ ኣብ ዝተፈላለየ ቦታታት ናይ ኤርትራ ይህቡ ነይሮም። ጥልያን ኢንፋክት ምስ መፀ ብ1890 ዝገበሮ ነገር እንተ ደኣ ነይሩ፣ ነቲ ዝነበረ ናይ ሚስዮናውያን ትምህርቲ ከም ዘለዎ ከም ዝቕፅል እዩ ገይርዎ። መጀመርያ ቤት ትምህርቲ ዝኸፈተ ጥልያን ብ1908 ኣብ ባፅዕ እያ ነይራ። ፈርዲናንዶ ማርቲኒ ትበሃል ቤት ትምህርቲ፣ ንሳ እያ እታ ናይ መጀመርያ ብግዜ ጥልያን ተኸፍተት፣ ኣብቲ ፅሑፍ እውን ከም ዘሎ ማለት እዩ። ስለዚ ብግዜ ጥልያን ዘይኮነ ቅድሚ መግዛእቲ ጥልያን እዩ ትምህርቲ ኣብ ኤርትራ ተጀሚሩ ማለት እዩ። ኣመለኻኽታ እቲ ናይ ፋሽዝም ወይ ድማ እቲ ፋሽስታውነት እንብሎን፣ ካልኣይ ከዓ እቲ ንኣገልግሎት ተባሂሉ ዝተደረተ ትምህርቲ፣ ምክንያቱ ምስ ምንቃሕ ናይ ናፅነት ሕቶን ካልእን ክመፅእ ይኽእል እዩ ስለ ዝበሃል ዝነበረ ምድራት ናይ ትምህርቲ ከም ዝነበሮ እዩ ዝግለፅ። እንታይ እዩ ነይሩ እቲ ቀንዲ? ትምህርቲ ብግዜ ጥልያን ካብ ራብዓይ ክፍሊ ዝሓልፍ ኣይነበረን። ምክንያቱ ኤርትራውያን እንተ ደኣ ተማሂሮም፣ እንተ ደኣ ነቒሖም፣ እንተ ደኣ ፈሊጦም፣ ንመግዛእቲ ጥልያን ከም ዝብድህዎ ኣጸቢቖም ይፈልጡ ስለ ዝነበሩ፣ እተን ዝህብወን ዝነበሩ ትምህርቲ ንዓኣቶም ነቲ መግዛእቲ ናይ ጥልያን ዘገልግሉ ኤርትራውያን ወተሃደራት ይኹኑ ናታቶም ሰራሕተኛታት ንምምሃር ዝዓለመ፣ ከምኡ ከዓ ደቂ ሽሞኛታት ናይ መግዛእቲ ጥልያን ዝነበሩ ኤርትራውያን ማለት እዩ፣ ኣብ ላዕለዋይ ጽፍሒ ዝነበሩ ንደቆም ንምምሃር ተባሂሉ ዝተገብረ እዩ ነይሩ። ስለዚ ክሳዕ ራብዓይ ክፍሊ እዩ ተደሪቱ ነይሩ። ካብኡ ንላዕሊ ትምህርቲ ኣይነበረን ብግዜ ጥልያን ማለት እዩ። ኣብ ሓደ ዕላል ዝረኸብኮ ነይሩ ሲ፣ ሓደ ብላታ ጊላ ሚካኤል ባህታ ዝበሃሉ፣ ንሶም ኣቦኦም ብመርከብ ገይሮም ሰዲዶም ከምህርዎም ተኸሲሶም ከም ዝነበሩ ይፍለጥ እዩ እሞ፣ ዝተፈላለዩ መገዲ ንወፃኢ ሃገር ከይዶም ንክመሃሩ እውን ዕድል ይኸልኡ ነይሮም እዮም እዩ ዝበሃል ጥልያን። እንዴ፣ ኣብ መጽናዕቲ እዚ ትብለኒ ዘለኻ ከምኡታት ገለ ዝረኸብክዎ ነገር የለን። ግን ኣብቲ እዋንቲ ንደገ ከይዱ ክመሃር እየ ዝብል ኣዝዩ ውሑድ፣ ምናልባት ይነብር ኸውን እምበር ኣይሕሰብን እዩ። በቲ ግዜ እቲ ሲ ካብ ሓደ ቦታ ናብ ሓደ ቦታ ንምኻድ ከማን ብዙሕ ጸገማት እዩ ነይርዎ ነው። ስለዚ ፎር ሹር፣ ማለት ሲ ርዱእ እዩ፣ ንርዱእ ምኽንያታት ጥልያን እውን ከም ዘይፈቕዱስ ይረኣየካ። ረኺበ ብኣካል ኣርኪበሎም ነይረ፣ ቃለ መጠይቕ ገይረሎም ነይረ። እወ። ምናልባት ዩኒቨርሲቲ ኣስመራ ክምስረት ከሎ እውን ናይ ሕጊ ክኢላ ኮይኖም እዮም መፂኦም ነይሮም። ሕጂ ኣቦኦም ባንክ መጀመርያ ከፊቶም ኣብ ኤርትራ ኣብዛ ነበረት ከምኡ ኢሎምኒ። መርከብ ገይሩ ምስ ሰደደኒ ኣቦይ ኣሲሮሞ ነይሮም ጥልያን እዩ ድብል ድብሉ ነይሮም። ብዝኾነ ሕጂ እንግሊዝ እንታይ እዩ ለውጢ ገይሩ? ብዙሕ እዋን ኣብ ገለገለ ኣጋጣሚታት ብተዛማዲ ነቲ ናይ ጥልያን ዝነበረ ኣብ ደረጃ ትምህርቲ ከዕብዮ ክኢሉ እዩ ዝብል ምጉት ኣሎ። እወ፣ ናይ ብሓቂ። ኣብ እዚ መፅሓፈይ እውን ጠቒሰዮ ከም ዘለኹ፣ ብግዜ መግዛእቲ እንግሊዝ ትምህርቲ ናብ ዝሓሸ ደረጃ እዩ ማዕቢሉ። ዋላ እኳ እቲ ዝነበሮም ትሕዝቶ ኣብቲ ናይ መግዛእቲ እንግሊዝ ውሱን እንተነበረ፣ በቲ ዝነበረ ዓቕሞም ትምህርቲ ከማዕብሉ ብዙሕ እዮም ፀይሮም። ኢንፋክት ኣብ ሓደ እዋን ሲ እንታይ ይገብሩ ነይሮም? እቲ ፋይናንሳዊ ዓቕሞም እውን ድሩት ስለ ዝነበረ፣ ኣንድሪያ ፌስታ ዝበሃል ነይሩ፣ ናይ እንግሊዝ ኣመሓዳሪ ዝነበረ እዩ ነዚ ትምህርትታት ከዋህድ ዝተመዘዘ። ናብ ኩለን ዓድታት ሽማግለታት ሰዲዱ፣ እንተ ደኣ ቤት ትምህርቲ ሰሪሕኩም፣ መንበሪ መምሃራን ሰሪሕኩም፣ መምሃራን ክንምድበልኩም ኢና ኢሉ ናብ ኩለን ዓድታት መልእኽቲ ስለ ዝለኣኸ፣ ዓድታት ከዓ ተጓየን። ምክንያቱ ፅምኢ ናይ ትምህርቲ ስለ ዝነበረ፣ ብዙሓት ዓድታት ቤት ትምህርቲ ሰሪሐን ካብቲ ዘለወን በቃ መምሃሪ ክፍልታትን መንበሪ ንመምሃራን ዝኸውን ሰሪሐን ቀሪብና ኣለና ኢሉ ንኦ ንኩለን ከዓ መምሃራን ሰዲዱለን ማለት እዩ። ብዘይካዚ በዓል መምህር ኢሳቅ እውን ኣብቲ ግዜ እቲኦም ነይሮም። እቲ ዝነበሮም ትምህርቲ ኣዝዩ ድሩት ስለ ዝነበረ፣ ንዓኣቶም ንምምዕባል ኣብ ግዜ ክረምቲ ይኹን ገለ ትምህርቲ እንዳሃበ ንኩሉ ቤት ትምህርትታት ከም ዘሰልጥኑ፣ መምሃራን ከም ዝቑፀሩ፣ እንደገና መምሃራን ከም ዝስልጥኑ ገይሩ። በቲ ዝነበረ ዓቕሚ ሽዑስ፣ እቲ ትምህርቲ ብጥልያን ተደሪቱ ዝነበረ ናብ ዝሓሸ ደረጅኡ ዘብፅሖ እንግሊዝ እዩ ማለት እዩ። ኢንፋክት ኣብዚ መፅሓፍ እውን ጠቒሰዮ ከም ዘለኹ እቲ ቀንዲ መሰረት ናይ ትምህርቲ ኣብ ኤርትራ ዝጀመረ ብበዓል መምህር ይስሐቅ ከምኣቶም ዝመሰሉ ዓበይቲ ምሁራት ኤርትራውያን ዝነበርሉ ኣብ ግዜ እንግሊዝ እዩ ተጀሚሩ ክበሃል ይከኣል እዩ ማለት እዩ። እተን ኣብ ከባቢ ዝነበራ ናይ ሓለቃታት ወይ ድማ ናይ እንዳ በዓል መምህር ሃለቃ ዑቕባ እንድርያስ ናይ እወ፣ ገለ ሃይማኖታዊ ዝበሃል ትምህርቲ። ሃይማኖታዊ ቤት ትምህርታት እውን ጎኒ ጎኒ ዝቐፅላ ነይረን። እወ። ከመይ ኣጣሚርካዮም ምስቲ ናይቲ ታሪክ? ኣብኡ ብዙሕ ኣይነጠፍኩን። ምክንያቱ እቲ ዘመናዊ ትምህርቲ እንድያ ካብቲ ናይ ሃይማኖታዊ ትምህርቲ ውፅእ ኢለ ክሪኦ ስለ ዝፈተንኩ ናይ ብሓቂ እቲ ኣብ ኣብያተ ክርስቲያናትን ገዳማትን ኣብ መሳጊድን ዝወሃብ ዝነበረ ትምህርቲ ኣብዚ ኣየካተትክዎን ኣለኹ። ብሓፈሽኡ ጥራይ ጠቒሰ ሓሊፈ እምበር ብዙሕ መፅናዕቲ ገይረ ዝረኸብኩ ሓበሬታ ኣየስፈርኩን ኣለኹ። ዝርግሐ ኣብያተ ትምህርቲ ኸ ኣበይ እዩ እንዳማዕበለ መፂኡ? እወ፣ ዝርግሐ ኣብያተ ትምህርቲ ካብ ግዜ ጥልያን ኣብ ግዜ እንግሊዝ ዘርጊሑ በዚሑ ማለት እዩ። ኣብ ግዜ ፌደሬሽን ዋላ እቲ ዓቕሚ እውን ድሩት እኳ እንተነበረ ዝሓሸ ደረጃ በፂሑ ማለት እዩ። ብድሕሪኡ ግን እቲ ዝያዳ ዝሰፍሐ ቤት ትምህርትታት ዝነበረ ኣብ ብረታዊ ቃልሲ ኣብ ሜዳ ዝነበረ ኣብቲ ሓራ መሬት ኤርትራ ዝነበረ እዩ። ኣብኡ ኣስፊረዮ ከም ዘለኹ፣ እወ፣ ክሳብ ኣብ ሱዳን ከይተረፈ ዝተዘርግሐ ቤት ትምህርትታት ነዞም ተሰዲዶም ዝኸዱ ኤርትራውያን ዝተኸፍተ ቤት ትምህርትታት ኣዝዩ ሰፊሕ ታሽሙ ነይሩ። ብተዛማዲ ክንሪኦ ከለና ከዓ ኣብ ግዜ መግዛእቲ ኢትዮጵያ እውን ቁሩብ እንዳወሰኸ ከይዱ፣ ግን ክሳዕ ክንዲ ብዙሕ ማዕቢሉ ክትብሎ ኣይትኽእልን ኢኻ። ዳሕራይ ግን ድሕሪ ናፅነት ኢንፋክት ብግራፍ ብስእልታት ኣሰንየ ኣቕሪበ ኣለኹ። ኣብ ግዜ ናፅነት ዝነበረና ኣብያተ ትምህርቲ ኣብ ማእከላይ ደረጃ፣ ኣብ ቀዳማይ ደረጃ፣ ኣብ መዋእለ ህፃናት ክሳዕ ካልኣይ ደረጃን ዋላ ኣብ ላዕለዋይ ደረጃ ትምህርትን ብብዙሕ ዕፅፍታት እዩ እንዳወሰኸ መፂኡ። ስለዚ ኣብ ግዜ ናፅነት እዩ እቲ ዝለዓለ ታሽሙ ብዝሒ ናይ ኣብያተ ትምህርትን ተምሃሮን ክረአ ተኻኢሉ ማለት እዩ። ኣብ ገለ ገሊኡ ሕጂ ድሕረ ባይታ እውን ኣሎ፣ ኣብዚ ዘቕረብካዮ ሞያውያን ትምህርቲ ዝብል ኣሎ፣ ከም መሰልጠኒ መምሃራን፣ ናይ ነርስ፣ ናይ ካልኦት እውን ኣሎ። እዚ ኸ ከመይ እዩ ድሕረ ባይቱ እንታይ ዝመስል? እወ፣ ሕጂ እታ ቀዳመይቲ መሰልጠኒ መምሃራን ኣብ ግዜ እንግሊዝ እያ ተመስሪታ። ከምኡውን እዛ ቤት ትምህርቲ ነርስ ብ1955 ተዘይተጋግየ ተመስሪተን ማለት እዩ። ሕጂ ኣብ ግዜ ፌደሬሽን ማለት እዩ፣ ኣብ ግዜ እንግሊዝ ዘይኮነ። ሕጂ ባይዘወይ እታ ቤት ትምህርቲ ነርስ ብሕልፊ እታ ቀዳመይቲ ቤት ትምህርቲ ነርስ እያ ነይራ ኣብዚ ከባቢና ማለት እዩ። ቀዳመይቲ ቅድሚ ናይ ኢትዮጵያ ከዓ ተፈላጥነት ዝረኸበት እዛ ቤት ትምህርቲ ነርስ እዚኣ እያ ነይራ። ስለዚ ኣብቲ መጀመርያ ደቂ ኣንስትዮ ጥራይ ከተምህር ጀሚራ፣ ዳሕራይ ግን እንኮላይ ደቂ ተባዕትዮ ወሲኻ ከተምህር ጀሚራ። ብዙሕ ኣበርክቶ ዝነበራ ቤት ትምህርቲ እያ። መሰልጠኒ መምሃራን እውን ከምኡ ብዙሓት መምሃራን እያ ኣፍርያ። ካብቲ ግዜ እቲ ጀሚራ ነቲ ዝነበረ ሕፅረት ናይ መምሃራን ከዓ እንዳመለአት ዝኸደት ቤት ትምህርቲ እያ ነይራ ማለት እዩ። መምህር፣ ዓብዪ ስራሕ ኢኻ ኣፍሪኻ፣ ሰነድ እዩ ከዓ፣ ሰነድ ታሪክ እዩ፣ ንገዛ ርእሱ እውን እቲ ካልእ ታሪክ እዩ። ብኣጠቓላሊ ነዚ መፅሓፍ እዚ እቲ ካልእ ፍሉይ ዝገብሮ እተን መወከሲታትካ፣ ቀዳማዊ ምንጭታትካ ኣብ ነፍሲ ወከፍ ምዕራፍ ኩሉ ምስ ስእሉ ብዝተኻእለ ብሳንዱቕ እናቐመጥካ ኢኻ ኣስፊርካ ዘለኻ። ክንደይ ግዜ ወሲድልካ? ምስታ ቀዳመይቲ ሃየር ኤዱኬሽን ኢን ኤርትራ ከ እንታይ ምትእስሳር ኣለዋ? እወ፣ ሕጂ ምስታ ቀዳመይቲ መፅሓፈይ፣ ኣብታ ቀዳመይቲ መፅሓፈይ ኣብዛ ሃየር ኤጁኬሽን ኢን ኤርትራ ትብል እተን ቀዳሞ ሰለስተ ምዕራፋት ከም መእተዊ እየ ተጠቒመለን። ሓፈሻዊ ትምህርቲ ኣብ ኤርትራ እንታይ ይመስል ነይሩ ኣብ ግዜ መግዛእትታት ማለት እዩ፣ ግዜ ጥልያን፣ ግዜ እንግሊዝ፣ ግዜ ፌደሬሽን፣ ብግዜ ሃይለ ስላሴ ኣብ ሓራ መሬት ኤርትራ ዝነበረ ትምህርትታት፣ ኣብ ህዝባዊ ግንባርን ኣብ ተጋድሎ ሓርነት ኤርትራን ኣብ ሱዳን ኣብ ካልእ ቦታታት ንስደተኛታት ዝኽፈት ዝነበረ ቤት ትምህርትታት ኩሉ ብጠቕላላ የጠቓልል ማለት እዩ። ከም መእተዊ ተጠቒመ ዳሕራይ ናብ ናይ ሃየር ኤጁኬሽን ወይ ከዓ ላዕለዋይ ደረጃ ትምህርቲ ካብ 1959 ጀሚሩ ክሳዕ እዚ 2017 ገለ ዝነበረ ግዜ ብምሉእ የጠቓልል ማለት እዩ። ሕጂ ምትእስሳራ ምስዚኣ እንታይ ማለት እዩ? እተን ቀዳሞት ሰለስተ ምዕራፋት ኣብኣ ተጠቒሰን ዘለዋ ኣብዚ ብሰፊሑ ኣብዛ ዘመናዊ ትምህርቲ ኣብ ኤርትራ ትብል ብዝርዝር ቀሪቡ ኣሎ ማለት እዩ። ዋላ ናይ ነፍሲ ወከፍ ቤት ትምህርቲ ብፍላይ ኣብቶም ቀዳሞት ከዓ ዝነበሩ መምሃራን፣ ዳይሬክተራት፣ ካልኦት እውን ብምሉኡ ሰፊሩ ኣሎ። ፅቡቕ። ኣብዛ ምስ ሞያኻ ትተኣሳሰር ማለት እዩ፣ እዛ ፋንዳሜንታልስ ኦፍ ፕላንት ቲሹ ካልቸር ከዓ ክንከይድ ምናልባት እዚ ከም መምሃሪ ሕጂ ኣብዚ እዋን እዚ ከዓ ምናልባት ናይ ተምሪ ርእየ ነይረ፣ ዋላ ኣብዚ መደበር ፈልሲ እውን ለንቅና ክነቕርቦ ድቐነና ናይ ሓልሓለ እውን ነይሩ እሞ፣ እስከ እዛ መፅሓፍ ከ እንታይ እያ? እቲ ከመይ ጌርና ኢና ምሩፅ ዘርኢ ነባዝሕ? እቲ ጥበብ ከዓ ንባዕሉ ሲ እንታይ እቲ ኣካሊት፣ anyway፣ ክትርጉሞ እውን ቁሩብ ክብድ ይብል እዩ። ክብድ ይብል፣ እወ። እዚኣ ሕጂ ናተይ ትምህርቲ ናይ PhD ትምህርቲ ወይ ከዓ እቲ ሳልሳይ ዲግሪ ብኡ እየ ሰሪሐ ማለት እዩ። ኣብ ሆላንድ፣ ኣብ ኔዘርላንድስ እየ ሰሪሐዮ። ሕጂ ኣብዚ ሕጂ እዋን እንታይ እዩ ዘሎ እቲ ሓድሽ ምዕባለ? ዝኾነ ዘርኢ፣ ዝኾነ ትደልዮ ዓይነት ዘርኢ፣ ቅድሚ ሕጂ ንኣብነት ሚኒስትሪ ሕርሻ ምሩፅ ዘርኢ ድንሽ ንኤርትራውያን ሓረስቶት ክዕድል እንተ ደኣ ኮይኑ፣ ሰለስተ ኣርባዕተ መርከብ ምሉኣት ዘርኢ ድንሽ ካብ ሆላንድ፣ ካብ ኤውሮጳ፣ ካብ ካልእ ቦታታት እዩ ዘምጽእ ነይሩ። ሕጂ ግን ንሱ ተሪፉ እዩ። ሓንቲ ምርጽቲ ዘርኢ ድንሽ እንተ ደኣ ረኺብና፣ ንዓኣ በዚ ቲሹ ካልቸር ንብሎ ወይ ከዓ ብካልኢት ምብዛሕ ኣብ ላቦራቶሪ ጌርካ ናብ ኣማኢት ኣሽሓት ቀይርካ ኣብ ሓፂር ግዜ ንሓረስቶት እቲ ዘርኢ ድንሽ ተቕርበሉ። ሕጂ እዚ ኣብ ድንሽ ጥራይ ዘይኮነ ኣብ ኩሉ ዓይነት ፍረታት፣ ኣብ ኩሉ ዓይነት ዘርእታት፣ ኣብ ኩሉ ዓይነት ኣግራባት ክትጥቀመሉ ትኽእል ኢኻ ማለት እዩ። ሕጂ እዚ ዓይነት ትምህርቲ እዚ ኣብ ኣስመራ ዩኒቨርሲቲ እውን ንህቦ ነርና፣ ኣብዘን ኮሌጃትና እውን ኣብ ሓመልማሎን ኣብ ማይ ነፍሕን ይወሃብ እዩ። ኣብ ቀዳማይ ዲግርን ኣብ ናይ ማስተርስ ደረጃን ይወሃብ እዩ እዚ ኮርስ እዚ። ስለዚ እዚ ትምህርቲ እዚ ብዙሓት ዝሰልጠናዮም ተምሃሮ እውን ስለ ዘለዉ፣ እዛ መፅሓፍ እዚኣ ንመወከሲ መፅሓፍ ወይ ከዓ ቴክስት ቡክ ክትከውን ነዚ ኮርስ እዚ ኢለ ዘዳለኽዋ እያ። ኦፍኮርስ ብዙሕ ግዜ ወሲዳ፣ ምሕታማ ቁሩብ ግዜ ወሲዳ፣ ሕጂ ኣብዚ ቀረባ ኣብዚ 2025 እያ ተሓቲማ፣ ተዘርጊሓ ኣላ ኣብ ደገ ማለት እዩ። ካልእ እዚ ቴክኒክ እዚ ወይ ከዓ እዚ ኣገባብ እዚ ዝጥቀሙሉ ከዓ እዞም ምርምር ሕርሻ ሓልሓለ ውሕጅ ንሳቶም ሓደ ካብቲ ቀንዲ ስርሖም ዘርኢ ምብዛሕ ስለ ዝኾነ ፕላንት ቲሹ ካልቸር ዝበሃል ላቦራቶሪ ስለ ዘለዎም ኣብቲ ፕላንት ቲሹ ካልቸር ብኸመይ ገይሮም የባዝሕዎ፣ ዘርእታት ኣባዚሖም ናብ ሓረስቶት ከመይ ይጥቀሙ። እዚ ሕጂ ንኣብነት ዘርኢ ድንሽ፣ ዘርኢ ናይ ተምሪ፣ ናይ ዒቃ፣ ኮታ ናይ ብዙሓት ዓይነት እንታሽሙታት ዘራእቲ እንዳባዝሑ ናብቲ ተጠቃሚ ሓረስታይ ከብፅሕዎ ክኢሎም ኣለዉ ማለት እዩ። ስለዚ እዚ ብጣዕሚ ኣገዳሲ መወከሲ ይኾኖም ኣሎ፣ ንዓቶም እውን ይጥቀምሉ ኣለዉ ማለት እዩ። ፅቡቕ። ክመልሰካ ቁሩብ፣ ኣብዘን መፅሓፍትኻ ዝረኸብካዮ መልሰ ግብሪ እንታይ ኣሎ? ንኣብነት እታ ቀዳመይቲ መፅሓፍካ ምስ ተዘርግሐት፣ ኣብዛ ካልኣይቲ፣ ሳልሰይቲ፣ ከምኡ እናበልና ማለት እዩ። እዘን ክልተ ብቋንቋ ትግርኛ እየን ተዘርጊሐን ዘለዋ እሞ፣ እንታይ ኣሎ እቲ ዝረኸብካዮ መልሰ ግብሪ? ክሳብ ሕጂ ኣክቹዋሊ ዝረኸብክዎ መልሰ ግብሪ የለን ክብለካ ክእል። ምክንያቱ እንደ ሓደ እቲ ናይ ምንባብ ባህልና ድዩ እንዳተደረተ መፂኡ ወይ ሰብ ስለ ዘየንብቦ ድዩ? ክሳብ ሕጂ ወል ፅቡቅ መፅሓፍ እዩ፣ ርኢናዮ፣ ፅቡቅ እዩ ዝብለካ ተዘይኮይኑ ዝን ፀገም ኣለዎ፣ ከምዚ እንተተወሰኾ ይሓይሽ፣ ከምዚ ተትገብሮ ፅቡቅ ነይሩ ዝበሉኒ ክሳብ ሕጂ ዳርጋ ኣይረኸብኩን ኣለኹ። ኣብ ኣሜሪካ ንዑደት ከይደ ነይረ። ኣብኡ ዝረኸብኩም ሰባት ግን ሓደ ሓደ ርእይቶታት ኣለና እሞ ብኢሜይል ክንፅሕፈልካ ኢና ገለ ኢሎምኒ ነይሮም። ክሳብ ሕጂ ኣይፀሓፉለይን፣ ንፅበዮም ኣለኹ፣ ተስፋ ይገብር። ሕጂ ንምምሕያሹ ወይ ከዓ ኣብቲ ዝቕፅል ቅዳሓት ከነባዝሕ ከለና ምናልባት ክእረም ዝግብኦ ነገራት ወይ ክመሓየሽ ዝግብኦ ነገራት እንተ ደኣ ኣልዩ ኮይኑ ርእይቶ ክትረክብ ኣገዳሲ እንድዩ። ክሳብ ሕጂ ግን ዝመፀኒ ብዙሕ ርእይቶ የብለይን። ፅቡቕ። እዚኣ ናብ እቲ ማሕበር ኢኻ ወፊኻ ነርካ። ኣብቲ መመረቕታ ናይዛ መፅሓፍ እውን እንታይ ኢልካ ነርካ? ግዜ እውን ወሲዳ ነይራ ኣብ ምሕታማ። ሕጂ እዘን መፅሓፍትኻ ኩለን ኣብ ይመስገን እየን ተሓቲመን፣ ዋላ እቲ ዓይነተን እውን ብቕዓቱ ደስ ዝብለካ እዩ። እዛ መፅሓፍ ከ ብፍላይ እዚኣ ሲ ነፍሲ ወከፍ ሰብ ንኣእምሮኣውን ምዕባላውን ስንክልና ዘለዎ ከመይ ገይሩ ይኣልዮ፣ ኣካል ናይ ሕብረተሰቡ ንክኸውን፣ ስድርኡ እውን ክሕገዙ ብኩሉ መዳይ ማለት እዩ። ኣዝያ ኣገዳሲት እያ እሞ ብዛዕባ እዚኣ ኸ ንእሽተይ እንታይ ክትብል ትደሊ? እወ፣ ሕጂ እዚኣ ኣብዚ ቀረባ ግዜ እንድያ ተሓቲማ ወፅያ። ምክንያቱ ምስቲ ማሕበር እውን ብዙሕ ተኣሽሙ እዩ ግዜ ወሲዱ። በጃኻትኩም ቀልጢፍኩም ሓቲምኩም ሲ ኣብ ኢድ ኣንባቢ ኣብፅሕዋ ገለ እንዳበልና ብዙሕ ንከራኸር ነርና። ክርድኦ ብዘይከኣልኩ ምክንያታት ግን ግዜ ወሲዳ፣ ዳርጋ ካብቲ ዝተባህሎስ ዓመት ገለ ኢላ ፀኒሓ፣ መጨረሽትኡ ግን ተሓቲማ ወፅያ። ሕጂ ኣብዚ ቀረባ ግዜ ከም ተወከስክዎም ተዘርጊሓ። ኢንፋክት ነቶም ወለዲ እውን ንሰደሎም ኣለና፣ ኣብ ኩሉ ዞባታት ዘርጊሕና ኣለና። ፅቡቅ ተቐባልነት ኣለዋ ገለ። ሕጂ ኣነ እኳ ኣይሰማዕኩን እምበር ሓደ ወልደ ኣምላክ ኣረጋይ ዝበሃል ምሻ ኣሎ ጋዜጠኛ ናትኩም፣ ገብረ ኣምላክ ኣረጋይ፣ እወ። ብዛዕባ እዚ ኣእምራውን ምዕባላውን ስንክልና ብል እንዲ። እወ፣ ሕጂ ኣነ ብእዝኒ ኣይሰማዕኩን፣ ግን ሰባት ከም ዝነገሩኒ ተፃሒፉ ወፂኡ ከም ዘሎ ናትካ መፅሓፍ ሲ ኣብኡ ገለ ወለዲ ይጠቕሱ ነይሮም ገለ ኢሉኒ። ብጣዕሚ ደስ ኢሉኒ፣ ምክንያቱ ኣትሊስት ኣንባባይ ረኺባ ኣብ ኢድ ኣንበብቲ በፂሓ ኣላ ማለት እዩ። ሕጂ ኢንፋክት ምስቶም ማሕበር ክንዘራረብ ከለና እንታይ ኢለዮም፣ እዚ ሕጂ ሲ ንመክሰብ ኣይኮነን ክግበር ዘለዎ፣ ንዓኻትኩም እንድዩ ተወፊዩ ዘሎ፣ ንስኻትኩም ከዓ ብትሕት ዝበለ ዋጋ ነቲ ወላዲ ብሕልፊ ብዝኽእሎ ዋላ እዚ ሕጂ ሲ እቲ ዩሮፕያን ዩኒየን ዝበሃል ይሕግዞም እንድዩ ነዚ ማሕበር ኣእምራውን ምዕባላውን ስንክልና፣ ዋላ ካብኣቶም ምወላ ረኪብኩም ሲ ብነፃ ዝዝርግሓሉ መገዲ እንተዝረአ ፅቡቅ ነይሩ። ምክንያቱ ኣንባቢ ተረኪቡ እዩ እቲ ወላዲ እውን ቁሩብ ብዛዕባ ስንኩላን ደቁ እንታይ ክገብር ከም ዘለዎ ክፈልጥ ዝኽእል እሞ እዚኣ ቁሩብ ክትሰርሑላ ግባእኩም እዩ እንዳተባሃልና ንዘራረብ ኣለና ምስኣቶም። ብዝተኻእለ መጠን ክንዝርግሓ ክንፍትን ኢና። ኣብ ደገ ግን ኣብ ገይሸሉ ዝነበርኩ ግዜ ክሪኦ ከለኹ ኣብ ዝኸድካዮ ዓዲ፣ ኣብ ኣሜሪካ ኹን ኣብ ኤሮጳ፣ ኣብ ካናዳ፣ ኣብ ናይ ኤርትራያን ኮሚኒቲ እዚ ነገር እዚ እንዳበዝሐ ይኸይድ ኣሎ። ዝገርመካ ኣብ ሓደ ኣብ ካናዳ ኣብ ኤድመንተን ከይደሉ ዝነበርኩ ቦታ ክነግሩኒ ከለዉ፣ ኣብታ ኤድመንተን ትበሃል ከተማ ጥራይሲ ልዕሊ 100 ኤርትራውያን ቆልዑ ከምዚ ዓይነት ፀገማት ኣለዎም ተባሂሉ፣ ኦቲዝም ወይ ዳውን ሲንድሮም ኣለዎም ተባሂሉ። ሕጂ ስለምንታይ እንዳዓበየ ዝኸይድ ዘሎ? ባይዘወይ ዋላ ኣብ ኣሜሪካ እውን ኣብቲ መፅሓፈይ ኣስፊረዮ ከም ዘለኹ ካብ 2005 ጀሚሩ ክሳብ 2017 ብተዓፃፃፊ እንዳዓበየ እዩ ከይዱ እዚ ናይ ኦቲዝም ነገራት። ሕጂ ካልእ ክንጠቕሶ ዝግብኣና ኣብዚ እንታይ እዩ? እዚ ኣጠቓቕማ ናይ ኣይፓድ፣ ተንቀሳቐስቲ ቴሌፎናት፣ ገለመለታት፣ እዚታት እውን ነቲ ናይ ኦቲዝም ነገራት እንዳጋደዱ እዩ ዝኸይድ ዘሎ። ስለዚ ወለዲ ጥንቃቐ ክገብሩ በዚ ኣጋጣሚ እዚ ክመክር ይደሊ። ምክንያቱ ዘይተደረተ፣ በቃ ገደብ ዘይብሉ ኣይፓድ፣ ቴሌፎናት፣ ኮምፒውተራት እንዳሃብካ ንቆልዑ ዘማዕብሎም እዩ ዝመስሎም ዘሎ እምበር ይጎድኦም ስለ ዘሎ፣ እሱ እውን ጥንቃቐ ክንገብር ከም ዘለና ኣገዳሲ ይመስለኒ። ሕራይ፣ የቐኒለይ፣ ፅቡቕ መልእኽቲ እዩ። ኣብ መወዳእታ ዝሓዝካዮ መደብ እንታይ ኣለካ? ኣብ ቀረባ መጻኢ ናብ ኣንበብቲ ተቕብፅሖ? እወ፣ ሕጂ ኩሉ ግዜ እውን ረክብ ስለ ዘለኹ ምፅሓፍ መፅሓፍቲ ክቕፅል እዩ መደበይ። ሕጂ ኣብ መገዲ ሒዘዮ ዘለኹ ብዛዕባ ምርምርን ሪሰርች ኤንድ ሪፖርት ራይቲንግ ዝብል ብእንግሊዝኛ እዩ ዝኸውን። እዚ ሕጂ ነዞም ኣብ ኮሌጃት ዘለዉ ተምሃሮና፣ ምክንያቱ ኣብ ኮሌጅ ብዙሕ ግዜ ክምህር ከለኹ ሓደ ካብቲ ፀገም ዝረኣየካ እንታይ እዩ? ምርምር ከመይ ጌርካ ተካይድ፣ ምርምር ኣካይድካ ሓበሬታ ምስ ኣከብካ ከመይ ጌርካ ሪፖርት ትፅሕፍ፣ ሪፖርት ምፅሓፍካ ከመይ ጌርካ ናብ ተነባቢ ዝኾነ ኣብ ጆርናል ዝፀሓፍ ነገራት ወይ ኣብ መፅሓፍ ትቕይሮ። እዚ ብዙሕ ፀገማት ኣሎ ኣብ እዞም ተምሃሮና። ኣብ ተምሃሮና ጥራይ ዘይኮነ ዋላ ተመሪቖም ዝወፁ ምሁራት እውን ብዙሕ ፀገማት ኢኻ ትርኢ ማለት እዩ። ሕጂ ከም መወከሲ ዝኸውን Research Methodology and Report Writing ትብል መፅሓፍ ዳርጋ ኣብ ምዝዛም ኣብፅሐ ኣለኹ። ምርምር ከመይ ጌርካ ተካይድ፣ ሓበሬታ ከመይ ጌርካ ትእክብ፣ ሓበሬታ ኣኪብካ ከመይ ጌርካ ትዝርግሖ፣ ናብ ፅሑፍ ትብሎ፣ ኣብ ፅሑፍ ምስ ኣቕረብካዮ ከዓ እንደገና ናብ ሰብ ከተቕርቦ ከለካ ከመይ ጌርካ ፕሬዘንቴሽን ከዓ ፀገማት እውን ስለ ዘሎ እዚታት ኩሉ ዘጠቓልል ሓደ መፅሓፍ ይፅሕፍ ኣለኹ። ተወዲኡ እንተተሓቲሙ ነዞም ኣብዚ ኮሌጃት ዘለዉ ተምሃሮና ነቶም ተመረቑ እውን ከይተረፈ መወከሲ ክኸውን ስለ ዝኽእል ሓደ ንሱ ሒዙ ኣለኹ። ብድሕሪኡ እውን ብዛዕባ ባዮቴክኖሎጂ፣ ባዮቴክኖሎጂ እንዲ እቲ ቀንዲ ትምህርቲ ናተይ። ሕጂ ባዮቴክኖሎጂ ክንብል ከለና ኣብ ዓለም እቲ ቀንዲ ሕጂ ንህይወት ናይ ደቂ ሰባትን ናይ እፅዋትን ናይ እንስሳታትን ዝቕይር ዘሎ ባዮቴክኖሎጂ እዩ። ሕጂ ባዮቴክኖሎጂ ኣብ ሕክምና ይነጥፍ፣ ኣብ ሕርሻ ይነጥፍ፣ ኣብ ኢንቫይሮንመንት ወይ ከዓ ከባቢ ይነጥፍ። ስለዚ ንኩሉ ከመይ ገይሩ እዩ ዝፀልዎ እዚ ዝብል ካልእ መፅሓፍ እውን የበግስ ኣለኹ። እሱ እውን ኣብዚ ቀረባ ግዜ ክውድኦ ተስፋ እገብር። ንሕና እውን ዓወትካ ኢና ንምነ፣ ኣሳልጦ ክትረክብ ከዓ ሰብ ተስፋ ኢና። ስለቲ ምቕሉልን ሰፊሕን ሓበሬታ ከዓ ኣዝየ የመስግነካ። የቐንየልና ፕሮፌሰር። Thank you። እዚ ዕድል እዚ ሂብኩም ኣብዚ መፅአ ሓሳበይ ክገልፅ ስለ ዝዓደምካኒ ብጣዕሚ የመስግነካ ተስፋ ኣለም። ንሚኒስትሪ ዜና እውን ምስጋና የቕርብ። የቐንየለይ። ዝኸበርኩም ተኸታተልትና ንሎሚ ዘዳለናዮ መደብ በዚ ንዛዝም። ከም ሎም ባህሊ ትሕዝቶ ክንረኸብ ኢና። ክሳብ ሽዑ ብሩኽ ቅነ።